አባቶቻችን በነገሩን መሰረት አሾሻኪውን መስበር እጅግ ጎልቶ የወጣ ወቅታዊ ግዳያችን ነው። ከም ትሪቦም ዘለኹም ኢትዮጵያውያን ካብ ፈኸራ ዓደው ኢሎም ኣይፈልጡን እዮም። ፍሉይ ሞያ እንተለዎም ኮይኑ ፈኸራ እዩ። ብርሃኑ ጁላ ኣብ ሰሙን ክንደይ ግዜ ሓድሽ ወተሃደራት የመርቕ ኣይፈልጥን እየ። እቶም ዘመርቖም ከዓ እንታይ ይገብሩ ኣበይ ይኸዱ ዝፈልጥ ሰብ እውን የለን። ኣነ ጥራይ ዘይኮንኩስ ንሱ እውን ዝፈልጥ ኣይመስለንን። ምክንያቱ ክንድዚ ወተሃደር ዘመርቕ ኮማንዶ ዘመርቕ ኣብ ሓደ ዓውደ ኩናት ድማ ክዕወትን ሓደ ዕጡቕ ሓይሊ ወላ ንእሽተይ ዕጡቕ ሓይሊ እውን ስዒሩ ከኣሊ ዘይከኣለ ልክዕ ከምዛ መዓልታዊ ሓድሽ ዝበቁል ተቃዋሚን ዕጡቕ ሓይልን ዘለዋ ሃገር ዳርጋ ብሙላእ ሃገር ቃል ትብል ዘላ ሃገር ሒዙ ካብ ፈኸራ ግን ዓዱ ዒሉ ይፈልጥን እዩ። ናይ ቀደም ታሪኻውያን ፀላእትናን ግዝያውያን ፀላእትናን ብቀጥታ ገጢሞም ክስዕሩና ስለ ዘይክእሉ ንዓና ንሓትትና ንክንባላዕ ባንዳታት ሰዲዶምና ኣለዉ። ብኩሉ መንገዲ ድማ ብባንዳታት ንባላዕ ኣለና እናበለ እዩ ዝዛረብ ዘሎ። ከም ትሪእዎ ዘለኹም ሓያል ኮማንዶ የመርቕ ኣለኹ። እዞም ኮማንዶ እዚኦም ቅድሚ ሕጂ ኣብ ታሪክ ዘይነበረ ወታደራዊ ዓቕሚ ትምህርትን ኣፅዋርን ቴክኖሎጂን ዓጢቖም እዮም ዝኸዱ ዘለዉ። ንመን ክቐትሉ? ነቶም ደቂ ዓዶም ኢትዮጵያውያን ንክቐትሉ። ንማንም ፀላኢ ኮነን ዝፍክር ዘሎ ኮማንዶ የመርቕ፣ ድሮናት የመርቕ፣ ገለ የመርቕ። ንመን ክቐትል? ነቶም ደቂ ሃገር ንህላዊ እዮም ዝቃለሱ ዘለዉ። ናይ ኣምሓራ ፋኖ ክኾኑ ይኽእሉ፣ ናይ ኦላ ናይ ኦሮሞ ክኾኑ ይኽእሉ፣ ናይ ቤንሻንጉል ክኾኑ ይኽእሉ፣ ናይ ጋምቤላ ክኾኑ ይኽእሉ፣ ናይ ኦጋዴን ክኾኑ ይኽእሉ፣ ናይ ትግራይ ክኾኑ ይኽእሉ ኢትዮጵያውያን እዮም። ካብኡ ንላዕሊ መይቢ ኢትዮጵያውያን እዮም። ስለዚ ነዚኣቶም ንምጥፋእ እዩ ንጎ ምሸትን ዝፍክር ዘሎ። ካብኡ ሓሊፉ ካልእ ዝኾነ ይኹን ትርጉም ንበየል ኣሚን መራሒ ናይ ሃገር ንጎ ምሸትን ንሕናስ ኣይንፈርስን ናይ ኢሉ ዝፍክር እንተኮይኑ ከምዚ ኢኻ ትፅበ። ማንም ሰው ዛሬ በኃይል መውረር አይችልም። ማንም ለመመከት የሚያስችል በቂ አቅም አለን። በቂ ስንገዛ ስንሸምት የነበርንባቸውን በውጊያ ክፍተት የገጠሙን ነገሮች ማምረት ጀምረናል። እናመርታለን። ሰው አለን። ጀግኖች ነን። ሰው አነካም። ከነኩን ግን ለማንም አንመለስም። ፈኸራ ዳመን ክእለኩም ንኢትዮጵያ ምውራር ኣይከኣልን ይብላሉ። መን ንኢትዮጵያ ክወራ ይደሊ? እንታይ ክረክብ? ተዓዲ ንኢሳትኩም ፀቢባትኩም ትባልዑ ዘለኹም ዚ ነገር ዘለየ ጥራይ ናባኻትኩም ክወርር ዝደሊ። ኢንፋክት ኣብ ከባቢኹም ዘለኹም ከም ኢትዮጵያውያን ዕድለኛ የለን። ምክንያቱ ኣብ ከባቢዮም ዘለዉ ሃገራት ብምሎም ብዘለዎም ዝዓገቡ እዮም። ከስፋሕፍሑ ዝደሊ ይኮኑ። ሱዳን ዝኣክል ኣለና ነዚ ናትና ከመይ ጌርና ንዕቅብ ኣይትንቀሉን ኣይትሽረፉን ኣይ ቃልስናቶም ካብ ቀደም ሱዳን ንካልእ ክወሩ ይደልዩን እዮም። እቲ ዘለዎም ከማን ንክጥቀሙ ንዑ ንክጥቀሙን ኣይከኣሉን ኣሎ። ሶማልያ ዘለና ያክለና ባህልቲ እዮም። ከስፋሕፍሑ ይደልዩን እዮም። ጅቡቲ ንእሽተይ ሃገር እያ ዘለና ያክል ባህሊት እያ። ሜይቢ ንእሽተይ ክትውስኸሉ ኣይፀልን እያ፣ ግን ዓቕማኻ ስለትፈልጥ ትገብሮ ኣይኮነት። ምናልባት ተፈቲና ናብ ኤርትራ ክትፍትን ትኽእል ሶሪ ናብ ካልእ ክትፍትን ትኽእል ኣይመስለኒ። ናብ ኤርትራ ድማ ዝገደደ ሽግሪ ክመፅኦም ኢንፋክት ካብ ማንም ንላዕሊ ኤርትራ ከም ዝፈርዩ እየ ሰሚዐ። ንሓቅነቱ ንግዜ ክገድፈ ንሓቅነቱ ዘይኮነሲ ንፉል ዲስክሎዥር ንፉል ትራንስፓረንሲ ንግዜ ክንገድፈ ኢና። ግን ኣብ ኣሜሪካ ዝቕመጡ ምስቲ ኤምባሲ ናይ ጅቡቲ እውን ርክብ ዘሎ ምስ ኤርትራ ክዕረቑ ኩሉ ግዜ ከም ዝልሙን ሰሚዐ። ከምሳ ሓላፍ መንገዲ ወይ ተረካብ ዘረባ ዝዛረብ ዘይኮነስ ክሬዲብል ሶርስስ ብቐረባ ነቲ ዲፕሎማቲክ ሰርክልስ ርክብ ዘለዎም ዝነገሩ ንዓይ ጅቡቲ ምስ ኤርትራ ክትዕረቕ ከም ትደልን ኤርትራ ግን ተቐይማ ከም ዘላ ንምንታይ ኣብቲ ናይ ምስ ኢትዮጵያ መጋበርያ ኮይና እዚ ናይ 2008 ብኤርትራ ንጅቡቲ ክትወራ ትደላ ብዝብል ምስምስ እዩ። ሓደ ካብቲ ዓብ እገዳ ኣብ ልዕሊ ኤርትራ ክወርድ ክኢሉ እዚ ምስምስ እዚ ካብ ዜሮ ዝተበገሰ ኤርትራ ዝኾነ ይኹን ሓሳብ ከም ዘይነበራን ንኤርትራ ኣብ ድኹም ጎና ኣብቲ ዕፅዋን ክባን ኣብ ዝወርደላ ዝነበረ ነቲ ፀገም እቲ ተጠቒማ ንኤርትራ ሓደጋ ንምግባር ዝተገበረ እዩ ነይሩ። ኣቦ ግን ኣይሰለጦምን። ብሓፈሻ ጅቡቲ ምስ ኤርትራ ክትዕረቕ ብዙሕ ግዜ እያ ትደሊ ዝበሃል። ኣነ እኳ ምስ ጅቡቲ ተተዓረቕና ፀገም ዘለዎ ይመስለንን፣ ግን ክንዱ ዝኣክልካ ኣስተዋፅኦ ዘለዎ ሃገር ኣይኮነን ኣብ ፖለቲካ ይኹን ኣብ ቁጠባ ናይ ኤርትራ። ግን ብርግፅ ንከተማ ዓሰብ ኣብ ከባቢ ዓሰብ ንዝቕመጥ ህዝቢ ሜይ ብንግዲ ምስ ጅቡቲ እውን ሕማቕ ኣይኮነን ካብ ዝብል ሓሳብ ጥራይ። ኤኒዌይ ሌትስ ሊቭ ዳት ፓርት ኣሳይድ። ነቲ ዛንታቲ ንጎኒ ገዲፍና እንታይ ዝብል ዘሎ ባሻይ ክወረና ዝደሊ ሓይሊ የለን፣ ንዝወረና ንክንከላኸል ድማ ድልዋት ኢና ይብላ ኣሎ። ስኻደ ይኮንካን ክወረኩም እየ መፅኣኹ ድሮናት ሒዘባ ገለም ለስኩዳ ከም ዝገበርኩ ናበልካ ኣሻፈረይ ዝብል ዝነበረ ሰብኣይ ሕጂ ክውረር ኣይክእልን እየ ይብላ ኣሎ። ንሱ ይኹን ብርሃኑ ጁላ ክንውረር ኣይንኽእልን ኢና፣ ክንወድቕ ኣይንኽእልን ኢና፣ ክትበታተን ኣይትኽእልን እያ እዛ ሃገር እዩ ዝብል ዘሎ።
زبتنا زودقا زطفا بعلو مخانو دما إثيوبياوያን በተደጋጋሚ ይነግርዎ ኣለዉ ኢትዮጵያ ብጀካኻ ካልእ ፀገም የብላን ብጀካኻ ካልእ ሽግር የብላን ይብልዎ ኣለዉ ኣጋይን ሓደ ካብቲ ለንቀነ ንሰምዖ ዘለና ናይ ትግራይ መግለፂ እዩ ቀፃሊ ኩናት ይመፅእ ኣሎ ዝገብር ኣካል እንተሎ ካብ ሕጂ ክዋሳእ ኣለዎ ይብሉ ኣለዉ Let's listen to this one. The return of disputed Western territories and restored federal funding. Amhara Fano seeks protection against perceived marginalization, autonomy, and state accountability. Oromia has armed groups fighting for self-determination and an end to federal military crackdowns in rural Oromia. And the peripheral communities in Gumuz and Somali regions demand an end to land dispossession caused by federal ከም ትሪእዎ ዘለኹም ክንደይ ኩናት ኣብቲ ዓዲ ከም ዘሎ እዮም ዘርእኹም ዘለዉ ስለዚ ካበይ ብገስ ብትግራይ እንተጀሚርካ ይብሉ ትግራይ ካብ ውዕል ፕሪቶሪያ ጀሚራ ክሳብ ሕጂ ሰላም ስለዘይረኸበት እንታይ ደልላ ነቲ ዲል ናይ ፕሪቶሪያ ምሉእ ብምሉእ ክትግበር ከምኡ ድማ ተወሲድሎም ዘሎ መሬት ክምለሰሎም ኣብቲ ፌደራል ሲስተም ድማ ክትምለስ ወይ እውን ግባኣ ንክትረክብ እያ ትደሊ ዘላ ኣብዪ ኣሕመድ ድማ ንኩሉ ሒዙ ኢንፋክት እቶም ዝተሸማገሉ ንዓታቶም ጨውየ ወሲዶዮም ወይ እውን ናተይ ልኡኻ ስለ ዝነበሩ ናበይ መፅኦም ህወሓት ዝበሃል ድማ ይፈልጦን እየ ብምባል ውዕል ፕሪቶሪያ ንፈራሚ ዝኾነ ፓርቲ እውን ሰሪዙ እምብለይ ዝበለ ሰብ እዩ ማሕበረሰብ ዓለም ድማ ፅቡቅ ገበርካ ኢሎም የጣቅዕሉ ኣለዉ ኣንፃሩ ዝኾነ ስጉምቲ ይወሰዱን ህወሓት ድማ እምበር እምብካበልኩም ነገራተይ ባዕለይ ክፍፅም እየ ይብላ ኣሎ ፋኖ ናይ ዘበናት ግፍዒ ኣብ ልዕለይ ወሪዱ ሕጂ ድማ መሰረሰ ውሳነ ክህልወኒ ኣለዎ እንተወሓደ ኣብ ፖለቲካ ናይ ኢትዮጵያ ድማ ዝግባኣኒ ቦታ ክወሃበኒ ኣለዎ ዝብል ናይ ዘበናት ኣብ ልዕለይ ተቐሚጡ ዝፀንሐ ፀገማት ድማ ክፍታሕ ኣለዎ ዝብል ቃልሲ ዘለዎም እዮም ዝብሉ ዘለዉ ካብቲ ኩሉ ኣብዚ እዋን እዚ ዝበርትዐ ቃልሲ ዘካይዱ ዘለውን ፋኖ ክንብሎ ንኽእል ኢና ኣብ ኦሮምያ ብርግፅ እቲ ኦኤልኤ ዝብልዎ ኣሎ ንሱ ድማ ዝደልዩ ዘሎ መሰረሰ ውሳነ እዩ ግን ብልፅግና ናይ ኦሮሞ ስርዓት እዩ እቲ ኦኤልኤ ድማ ናይ ኦሮሞ ሓይልን ንኦሮሞ ሃገር ንምግባር ዝቃለስ ዘሎ እዩ ስለዚ ብዙሓት ሰባት ክልቲኦም ሓደ ዶ ይኮኑን ኢሎም ዝጥርጥሩ ሰባት ኣለዉ ለንቀነ እውን ንጀዋር ዝወሃቦ ዘሎ መልሲ እንተሪኢና እቲ ኦላ ዝበሃልን ገለ ክፋል ናይቲ ኦሮሞ ተቃዋሚ ኢሉ ዝንቀሳቀስ ኤሊትን እቲ ኣብ ብልፅግና ሰፊሩ ዘሎ ኦሮሞን ብድሕሪ መጋረጃ ወይ እውን ብካልእ መንገዲ ዝመሳሰሉ ሰባት ክኾኑ ይኽእሉ እዮም ዝብል ዘረባ ዳርጋ ዓብዪ ቦታ እናረኸበ እዩ ዝኸይድ ዘሎ ሓደ ካብቲ ዝብልዎ ዘለዉ ወይ እውን ኣብ ሶሻል ሚድያ ብዙሕ ሸር ትግበር ዘላ ስእሊ ሪኢኹማ እንትኾንኩም እዛ ስእሊ እዚኣ እያ ከም ትሪእዎ ዘለኹም ጀዋር ማስክና ትቅልዕ ምስ ኣበለ መን ኮይኑ ፀኒሑ ኢሎ እሞ ኣብዪ ኣሕመድ ኮይኑ ፀኒሑ ኢሎ እንጂዚ እቲ ጉዳይ ናይ ኦሮሞ ክትሪኦ ከለካ ንብዙሕ ሰብ ዘደናግር ነገር ኣለዎ እዮም ዝብሉ ዘለዉ ተወላሲ እንታይ እዩ እቲ ዕላማ ናቱ ናበይ ገፅ እዩ ዝቃለስ ዘሎ ምስቲ ናይ ንኣዲስ ኣበባ ተቆፃፂሩ ነዛ ዘረባ እዚኣ ንምጉላሕሲ እንታይ ይብሉ ኣለዉ ደንቀነቲ ብስም ዲያሎግ ተባሂሉ ዝካየድ ዝነበረ ብዘይ ዝኾነ ይኹን ፍረ ከም ዝተበተነ እዩ ዝንገር ዘሎ የተሰጠውን ውሳኔ በተመለከተ ብዙ ውዥንብሮች ተፈጥረዋል። አንዳንዶች አዲስ አበባ የኦሮሚያ ክልል መቀመጫ እንድትሆን ምክረ ሀሳብ ቀርቧል ሲሉ፣ ሌሎች ደግሞ አይ ሐሰት ነው፣ አዲስ አበባ የኦሮሚያ ክልል መቀመጫ እንድትሆን አልተወሰነም፣ ነገሩ እስካሁን በቀጠለበት ይጽና በሚለው ተስማምተናል የሚሉ መረጃዎችን እያሰራጩ ይገኛሉ። የኦሮሚያ ክልል ኮሚኒኬሽን ጉዳዮች ኃላፊ አቶ ኃይሉ አዱኛ በፌስቡክ ገጻቸው ላይ ከቀረቡት ምክረ ሀሳቦች አንዱ አዲስ አበባ የኦሮሚያ ዋና ከተማ በመሆን የህገ መንግስት እውቅና እንዲያገኝ የሚያደርግ ነው በማለት ተናግረዋል። ትናንት ከ11 ሰዓት ከ30 ደቂቃ ጀምሮ በነበረው ውጥረት የተሞላበት ስብሰባ ላይ የአማራ ክልል ተወካዮች ስብሰባውን ረግጠው ስለመውጣታቸው ቢቢሲና ዋዜማ ራዲዮ ምንጮቻቸውን ዋቢ በማድረግ አረጋግጠዋል። ከም ትሪእዎ ዘለኹም ሃገራዊ የኢትዮጵያ ሃገራዊ ምክክር ዝብል ሽም ወሲዱ ኢትዮጵያ ብዲያሎግ ጌራ ሽግራ ክትፈትሕ ትኽእል ስልጣነ ዘለዋ ናይ 99,000 ታሪክ ዘለዋ ብላብላ እናተባህለ ንሓሶት ደጋጊምካ ስለተዛረብካ ሓቂ ከም ዝመስል ኮይኑ ዝስምዖ ብልፅግና ብዲያሎግ ዝፍታሕ ሽግር የብሎም ብዝርርብ ዝፍታሕ ሽግር የብሎም ሽግሮም ኣዝዩ ከቢድ እዩ ብዲያሎግ እንተፈትሐ ግን ነቲ ዲያሎግ ወይ ነቲ ዝርርብ ዘካይድ ዘሎ ኣካል ጉሒላን ሌባን ስለ ዝኾነ ሽማዊ ዝርርብ እምበር መፍትሒ ከምፅእ ዝኽእል ዝርርብ ክገብር ከም ዘይክልካ መጀመርዩ እቶም ነቲ ኩነታት ዝከታተሉ ከም በዓል ፕሮፌሰር መሓመድ ሓሰን ኣብ ድሙ ምስ ደማሙ ተኣኪቡ ዝገብሮ ዘሎ ዝርርብ ምዃኑ እዩ ነጊሩ ስለዚ እዚኦም ሰባት እዚኣቶም መፍትሒ ከምፁ ድሌት የብሎምን ዓቕሞውን የብሎምን ኢሎሞም እዮም ትክክል ንሓደ ድማ ኣንፀባሪቖም ሓደ ካብቲ ኣብቲ ዲያሎግ ከም ዝብልዎ ዘሎ ባዕሎም
مستبلጽግናውን ምቅራብ ዘሎ ሚድያታት እዮም እዚኦም እቶም ተቃወምቲ ይኮኑን እቲ ዝርርብ ዝግበር ዝነበረ ተወከልቲ ናይ ኣምሓራ ነቲ ኩነታት ረጊፆም ክወፁ ከም ዝመረፁን ብዙሕ ብልሽውናን ብዙሕ ምፍርራህ ድማ ከም ዝተገበረ ንኦሮሞ ንኣዲስ ኣበባ ፊንፊነ ምባላ ሓይሽ ሕጂ ናብ ክልል ኦሮሚያ እቲኻ እቶም ካልኦት ቁማር ተበሊዕኩም ንግዚኡ ገዛ ክራይ ኣለኹም ብዕር ዝተወሰነ ግን ቦርሳኹም ጠርኒፍኩም ኣብ ዓድኹም ሸተት ኢልኩም ጥፉ እዩ ክኸውን ካፒታል እንታይ ክንገብር ኢና እንድሕር ኢሎሞ ኣብይ ኣሕመድ እንታይ ክብሎም እዩ መይቢ ንሑመራ ክንገብረልኩም ኢና ምክንያቱ ኣብ መንጎ ኣምሓራን ትግራይን ስለ ዘላ ንዓዓ ንፌደራል መንግስቲ ይብና ካፒታል ኣብኡ ክንገብር ኢና ንዝርግርግ እሳ ክጠቕመና ትኽእል እያ ኣነ በኣዲስ ኣበባ ክኸውን እየ ግን ካልእ ንዓይ ዝመስል መንግስቲ ኣብ ሑመራ ክተኽለልኩም ኢሉ ጆክ እንተገበረሎም እውን ዘገርም ክኸውን ኣይኮነን ምክንያቱ እናባላዕካ ምንባር ሓደ ካብቲ ዓብዪ ሊቅነት ኣማዕቢልሉ ዘሎ ኣርእስቲ እዩ 3,000 ሓምፂኻ መዓት ገንዘብ 20 ሚልዮን ብር ኣጥፍዩ ቢልዮን እምበር 20 ቢልዮን ብር ኣጥፍዩ ኣብዚ ዲያሎግ ዝብል ሸቐጥ ኢሎሞ ዋላ ሓንቲ ፍረ ድማ ኣይገበረን ተዋስኦ ገይሮም ድማ ዛዚሞም ኣለዉ ኣብዚ ንሽተይ ሳመረ ነይሩኒ እንታይ ይብሉ ኣለዉ ፖለቲካል ፎልኣውት ኣምሓራ ወክኣውት ናይ ኣምሓራ ተወከልቲ ነቲ ኩነታት ገዲፎሞ ከም ዝወፁ ይንገር ኣሎ walked out of the closing session due to disagreement over the city status ናይ ኣዲስ ኣበባ እንታይ ትኾን ብዛዕባ ዝብል ኣርእስቲ እዩ opposition rejection ናማ ዝብልዎ ዘሎ ወይ ከዓ እናት ፓርቲ ክልተ ናይ ኣምሓራ እቲ ናማ ዝበሃል ባዕሉ ክልቲኦም እቶም ፓርትታት ናይ ብልፅግና ናይ ኣቢ መሳርሒ እምበር ንህዝቢ ኣምሓራን ንኩነታት ኣምሓራን ብትክክል ዝውክኑ ከም ዘይኮኑ ዋላ ንሳቶም ክቃወሞም ምኽኣሉ ድማ ክንዲ ምንታይ ሕማቅ ፕላን ሒዞም ከም ዝቀረቡ እዮም ዝብልዎም ዘሎ እምበርቶም ናይ እቲ ምስ ፋኖ ዝቐርብ ሚድያ ነዚኣቶም ንክልቲኦም ፓርትታት ሳክት መሸቀጢ ፖለቲካ እዩ ዝብሎም officially rejected the process and alleging backdoor federal interference and lack of transparency ግልጽነ ዘይብሉ ብድሕሪ መጋረጃ ድማ ብዙሕ ኣጀንዳታት ዝተጠጨ ከም ዘሎ እዮም ዝነግሩ ዘለው ከምኡ ድማ deputy commissioner ናይቲ ታሽሙ ማለት ናሽናል ዲያሎግ ኮሚሽን ዝበሃል ዝነበረ Dr. Jonas Adaye clarified that these are the proposals, not the final laws, and will undergo further review. ስለዚህ እንደዚህ ዲያሎግ ጌርካ ዝኾነ ይኹን ውዱእ ነገር ሒዞም ክኸዱ ይከኣሉ key recommendations ገለ ካብቲ ኣብ መደምደምታ ከም ምክሪ ዝተዋሃበ ነገራት ይብልዎ ዘለዉ ኦሮሚያስ ካፒታል formally recognize Addis Ababa as constitutional capital of the Oromia regional state. ስለዚ ነዛ ኣዲስ ኣበባ ዝብልዋ ዘለዉ ናይቲ ክልል ኦሮሞ ኦሮሚያ ዝበሃል ማለት እዩ ካፒታል ክትከውን ከም ዘለዋ እዮም ዝነግሩ ዘለዉ self governance the city should remain self governing and accountable to the federal government እታ ከተማ ናይ ነፍሳ ናይ ምምሕዳር መሰል ክህልዋ ከም ዘለዎን ናይቲ ፌደራል መንግስቲ ድማ ኣብ ትሕቲ ፌደራል መንግስቲ ድማ ክትከውን ከም ዘለዋ ይብሉ security establish an independent security structure reporting to the city administration ስለዚ እታ ኣዲስ ኣበባ ዝበሃል ነፍሱ ዝኻለ security structure ክህልዎ ኣለዎ በቲ ምምሕዳር ናይ ከተማ ድማ ዝመሓደር ክኸውን ኣለዎ እታ መሓደሪት ናይቲ ከተማ ድማ ንባዕላ ጓል ኦሮሞ ዝኾነት እያ ስለዚ ኣገይን ከመይ ጌርካ ኣሽቂዕካ ነታ ሲስተም ኣብታ ናትካ ትእትዋ legal shift I mean these people have a very serious problem እዚ ጉዳይ እዚ ብቐሊሉ ክፍታሕ ዝኽእል ከም ዘይኮነ ክትግንዘቦ ትኽእል ኢኻ but again ናቶም ፀገም ብቐሊሉ ክፍታሕ ዝኽእል ጌርካ ክውሰድ ዝኽእል ኣይኮነን at the end of the day ነቲ ኮንስቲቱሽን ናቶም ክቕይርዎ ይኽእሉ ዳይክሉን ካልኣርስቲ እዩ Article 49 paradox the 1995 constitution labels the city as a federal capital while simultaneously granting Oromia special interests that have remained undefined for 30 years ownership debate Oromo elite claim historically geographical rights while city residents and other ethnic groups advocate for a neutral inclusive administration Oromo ጂኦግራፊካውን ታሪኻውን እቲ ኣዲስ ኣበባ ዝበሃል ፊንፊነ ኣካል ናይ ኦሮሚያ እዩ ኢሎም እዮም ዝምግቱ እቶም ካልኦት ህዝብታት ድማ እዚ ከተማ እቶም ኣብኡ ዝቕመጡ እውን ደቂ ኦሮሞ ዘይኮኑ ናብ ኦሮሚያ ክኣትዉ ይደልዩን እዮም ካልኦት ክልላት ድማ ኣዲስ ኣበባ ንማእከል ሰንተር ናይቲ ፖለቲካል ሰንተር እምበር ናይትን ክትከውን ኣይግባኣን እዮም ዝብሉ ዘለዉ ኣብ ከተማ ኣዲስ ኣበባ ጥራይ ክረዳድኡ ዘይከኣሉ ኣብ ካልእ ዓበይቲ ነገራት ተረዳዲኦም ሽግር ናይቲ ሃገር ክፈትሑ እዮም ድሕሪ ኢሎምካ ኢልካ ጥራይካ ትሓልፍ ምክንያቱ ንዘይከውን ነገር እዚ ነትን ክትብል ኣይትኽእልኒ ኢኻ ከምዚ ኣብቲ ንሪኦ ፀናሕና ፀገም ናታቶም ናይ ኦሮሚያ ጥራይ ኣይኮነን እቶም ካልኦት ክልላት እውን ነብሱ ዝኻለ ሽግር እዩ ዘለዎም ከምቲ ኦሮሚያ ዝብልዎ ዘሎ ክልል ሶማል ቅድሚ ናይ ኩሎም ዝተበገሰ ቃልሲ ዘለዎም እዩ ዝበሃል
in fact ገለ ካብቶም ናይ ክልል ሰማል activists ቅድሚ ናይ ኤርትራውያን ቃልሲ ናይ ጀሚርና ዝብል argument እውን ክዛረቡ ኢኻ ትሰምዖም ኣብዚ እዋን እዚ ግን ምስ ኤርትራ ብምዝማዶም ብዙሕ activists ናይዚ ኦጋዴን ብዙሕ ቪድዮታት ክገብሩ ይርኢ ኣለኹ ምክንያቱ ኤርትራ ኣዝያ ኣገዳሲት ፓርትነር ናትና እያ ኤርትራ ስለ ዝጠለመትና ኤርትራ ገዲፋትና ስለ ዝኸደት ተቃልስና ተዛሓቲሉ ዝብሉ እውን ሰሚዐ ኣለኹ ኣብዚ ሕጂ ፅምዶ ተመሊሶም ስለ ዘለዉ ድማ ብዙሕ ተስፋ ኣንቢሮም ኣለዉ ብካልእ ድማ እቲ ቤንሻንጉል ጉሙዝ ዝበሃል እውን ናቱ ቃልሲ ኣለዎ እዚ ናይ ጉሙዝ ቃልሲ ድማ ሓደ ካብቶም ኣዝዩ ኣገዳሲ እዩ ስለምንታይ ኣብቲ ጉሙዝ ዝበሃል እቲ ኣባይ ግድብ ዝበሃል ዘሎ ኣምሓራ ገለገሊኦም እዚ ጉሙዝ ዝበሃል ደይ መደይ ተባሂሉ ካብ ኣምሓራ ዝፈንተቱ ወይ ዝብል ዘረባ እውን ትሰምዓሎም ኢኻ በረገን እቲ ቃልሲ ናይዚ ኢትዮጵያ ዝበሃል መወዳእታ ዘይብሉ ምዃኑ ኣብ መወዳእታ ሃገር ዩጎዝላቪያ ክትከውን እያ ክብሉ ከለዉ ካብ ዜሮ ዝተበገሰ ዘረባ ከም ዘይኮነ ምግንዛብ የድሊ ከምኡ ክኸውን ኣይከውንን ንግዜ ዝግደፍ ኮይኑ እቲ ሕቶ ግን ከምዚ እናበለ ዝቕፅል ዘሎ ቃልሲ ኢና ንርኢ ዘለና ሕፅር ኣቢሉ ስታሊን እውን ተዛሪቦ ነይሩ ነዚ አራት ተደምሮ ሲያሸንፈዋል ወይ ሶስቱን ለምሳሌ ከዛ ተውት ኦላንድ በዚህ በኩል ተውት በርታን ተውት ጋምቤላውን ተውት ጉሙዙን ተውት ኦጉጉሞ አፋርን ተውት ኦብነግን ተውት ሌላ ኃይሎች እነዚህ አካባቢ እዚች አጠገብ ያለችው ሰሜን አካባቢ ያለው ይችላል ወይ ነው ሱልታ አካባቢ ያለው ኦላንድ ተውትና ይችላል ወይ ነው ገና ሩቅ ያለው ይችላል ወይ ነው አይችልም እሱም ያቋል የገጠመው ችግር ከባድ እንደሆነ አሜሪካ ብትገባበት ማትወጣው ችግር እንደሆነ ያውቃል ድሮን ይተኩሳል ወይ ድሮን ይተኩሳል ምን ጥርጥር አለ ትላንት የሚተኩስ ነበር ትግራይ ውስጥ መርካታ ድሮንና ሚግ ጥሏል ከዚህ በፊት ጉዳት አድርሷል ሰው ገሏል ጉዳት አድርሷል ማንበርከክ ቻለ ወይ አልቻለም ከምዚ ንብሎ ዘለና ዩቲ ኩነታት ሓደ ካብቲ ብዝሕ ዝዝረብ ዘሎ እቲ ፋኖ ዝበሃል ኦርጋናይዝድ ክኸውን እቲ ቃልሲ ኣብ ኢትዮጵያ ዘሎ ኩሉ ክተኣሳሰር ከም ዘለዎ እዮም ዝነግሩ ዘለዉ ሓበራዊ ግንባር ክሳብ ዘየቆምካ ንዓቢ ጠጠው ከተብሎ ንዓቢ ንምንዋሕ ክጠቅም እዩ ስለዚ ብዝተኻለ መንገዲ እቲ ህዝቢ ኣብ ሓደ ነገር ክሰምር ክኽእል ኣለዎ ቀዳማይ ፀላይ ናቱ ኣብይ ኣሕመድ ምዃኑን ንዓቢ ንምፍንቃል ብኩሉ መንገዲ ሓቢሩ ክሰርሕ ከም ዘለዎ እዮም ዝነግሩ ዘለዉ ንሳ እንተተጌራ ጥራይ ተኻልእ ክብፃሕ ዝኽእል ስለዚ ኣብይ ኣሕመድ ድሮናት ጌርካ ህዝቢ ምጭፍጫፍ ንፀላእተይ ብድሮናት ክስዕርየልካ ምፍታን ልሙድ ተርእዮ እዩ ንነዊሕ እዋን ድማ ዝተጠቀመሉ እዩ ካብ ኩናት ትግራይ ጀሚርካ ይብሉ ስለዚ ካብቲ ንህዝቢ ምስዳድን ምስቃይን ሓሊፍካ ግን ንዝኾነ ይኹን ሓይሊ ክስዕር ኣይከኣለን ኣሎ እዚ ኩሉ ከም ጎና ጫጭሐ ዝኸይድ ዘሎ ተቃውሞታት ካበይ ተበጊሱ እንድሕር ኢልካ ኣብይ ኣሕመድ ንሓደ ተቃውሞ እውን እንተኾነ ጠጠው ከብል ስለዘይከኣለ ዝመፅእ ዘሎ እዩ ኩሉ ሰብ ሞራል ረኺቡ ወይ እውን እንተደይ ጌርካ ናይ ጥፋት ሕቶ ክኾነካ ስለዝኽእል ተቐላጢፍካ ክትከይድ ኣለካ ካብ ዝብል ዝብገዝ ዘሎ እዮም ዝብሉ ዘለዉ Prime Minister Abiy Ahmed's plan is to push for a full-fledged war to resolve the political deadlock. ስለዚ ኣቢ ኩሉ እቲ ናይ ፖለቲካ ድራማ እንኮላይ ነዚ ናይ ዲያሎግ ገለ ዝበሃል ዝነበረ ፈሺሉ ስለ ዘሎ እንታይ ክገብር ዝኽእል እዮም ዝብሉ ዘሎ ዓበ ኩናት ምግባር ጥራይ ዘሎ ዓበ ኩናት ገይሩ ቦጌሩ ክቕፅል ዝኽእል ካልእ ዝኾነ ክግበር ዝኽእል ነገር የለን እዩ ዝበሃል ዘሎ ስለዚ እቲ ኣንጻሩ ዝቃለስ ኩሉ ብሕጂ ክረአ እንታይ ክግበር ንግዜ ክንገጥፈና ብሓፈሻ ግን እዚ ንዝድርዮ ንሰምዖን ዘለና ከቢድ ኩናት ይመፅእ ከም ዘሎን እዚ ኩናት እዚ ድማ ኣብይ ኣሕመድ ብከቢድ ኩናት ጥራይ ክወፃእ ዝኽእል ክወፅእ እንተኮይኑ ካልእ ብሲቪላዊ መንገዲ ወይ ብምርዳእ ዝበሃል ምርድዳእ ይገብር ኣለኹ ዲያሎግ ትበሃል ዝነበረት ወዲያ ኣላ ማለት እዩ ታካርዲት እያ መይታ ኣላ ሕጂ እታ ናይ ዲያሎግ ኢሉ ዝፈተና ፊልሚ ኣብቂዓ ኣላ ብዘይ ዝኾነ ይኹን ፍረ ተበቲና ኣላ ማለት እዩ እንታይ ፍረዳ ዝገደደ ሽግር ሒዛ መፅያ ኣላ ኣብ መንጎ ኣምሓራን ኦሮሚያን ዘሎ ከም ገለ ገይሩ ድራማ ክሰርሓላ ይሓሲቡ ነይሩ ናብ ዝገደደ ባእሲ ሰጊራትሉላ እንተጋሩ ድማ ዝበለፀ እዩ ዝሕጂ ምክንያቱ ተሓባቢሮም ነቲ ትግራይ ህዝቢ ነቲ ትግራይ ዝበሃል ክልል ንከይሃርምዎ እውን ይፍራሕ ስለ ዝነበረ ከምዚ ተሓባበሩ ይፍለጥ ነይሩ ግን ምናልባት ኣብይ ኣሕመድ ምስቶም ናይ ደገ ሓይልታቱ ገይሩ ናብኣ ከይበፅሕ ሕጂ እታ ጉዳይ ፀርያ ኣላ ማለት እዩ ኣብይ ኣሕመድ ኔክስት ሙቭ ናቱ ወታደራዊ ጥራይ ክኸውን ዝኽእል ተኻልእ ኩሉ ድራማታት ቀስ ብቐስ ወዲእዎን ስለ ዘሎ ናብቲ ዝቕፅል ትካልእ ሓይልታት ድማ ውዳቤታቱ ብምሕያል ንዓቢ ቻሌንጅ ክገብሮ ጥራይ ዘለዎ
ትግራይ ኣብ መሬት ዘሎ ኩነታት ብቕልጡፍና ተጋደደ ምምፁ በተደጋጋሚ ጠንቂቑ ይብል ቢሮ ጉዳያት ኮሚኒኬሽን ትግራይ ኣብ ዙርያ ይጋደድ ዘሎ እዋናዊ ኩነታት ትግራይ መልኪቱ ኣብ ዘብፅኦ መብርሂ እዋናዊ ተግባራት ደብዳብ ነፈርትን ነገር ፅሕትራን ብልፅግና ዝመርሖ መንግስቲ ኢትዮጵያ መንግስቲ ትግራይ ብቐፃልነት ኣብ ጉዳያት ኢትዮጵያን ብሰፊሕ ድማ ብብርኪ ዞባን ንዘት እኳን ተፀውዐ እዞም ፃውዒታት ግን ቅቡልነት ከይረኸቡ መቐፃሎም ድማ ይረድእ ይኹን እምበር ብኣንጻሩ መንግስቲ ፌደራል ኣብ መላእ ኢትዮጵያ ጎንፅን ዘይምርግዓን ብምምዕባል ኩናትን ዕንወትን መሳርሒ ፖለቲካ ህልውና ገይሩ መቐፃሉ ድማ ኣፍሊጡሎ ቢሮ ጉዳያት ኮሚኒኬሽን ትግራይ መንግስቲ ፌደራል ፀረ ትግራይ ዝኾነ ወታደራዊ ፅሕትራታት ወሲኸሎ ዝበለ ቢሮ ጉዳያት ኮሚኒኬሽን ትግራይ ካልእ ምዕነው ኩናት ንምፅሕታር ኣብ ከባብታት ትግራይ ወታደራዊ ሓይልታትን ኣፁራትን ኣወፊሩ ምፅንሑ እውን ይገልፅ ኣብዚ ዓመት መድኺ ኣብ ራያ እንትጮን ሸራሮን ኣብዚ ዓመት መጥቃዕታት ሰብኣልቦ ነፈርቲ ኣካይዱ እዩ ዝበለ ቢሮ ጉዳያት ኮሚኒኬሽን ትግራይ ነስዒቡ ድማ ህይወት ሰላማውያን ቀቲሉን ንብረት ዕኒን እዩ ክብል እውን ወሲኹ ሓቢሩ መንግስቲ ፌደራል ተኸታታሊ መጥቃዕቲ ሰብኣልቦ ነፈርቲ ምፍፃሙ ዝሓበረ ቢሮ ጉዳያት ኮሚኒኬሽን ትግራይ ኣብ ልዕሊ ህዝቢ ስነ ልበናዊ ማህሰይትን ስጋኣትን ኣስዒቡ ምህላው እውን ግልፂ ገይረሎ ሽዑኳ እዞም ነገር ፅሕትራታት ኩናት እንተሃለዉ መንግስቲ ትግራይ ግብረ መልሲ ካብ ምሃብ ከም ዝተቆጠበ ድማ ብኻልእ ወገን የመልክት ስለዚ መንግስቲ ትግራይ ወይ እውን ናይ ክልል ትግራይ መንግስቲ ብተደጋጋሚ ንማሕበረሰብ ዓለም ዘድሊ ሓበሬታን ዘድሊ መረጋገፅን ካብ ምቕራብ ዓዲጉ ዓለን ሓንቲ ካብቶም ንትግራይ ብዝኾነ ይኹን መንገዲ ኣብ ልዕሊኦም ዘለና ኣድናቆታነ ነዚ ማሕበረሰብ ዓለም ኣካይዳናቱ ከም ተጋሩ ዝፈልጦ የለን ቨሪ ቨሪ ፋስት ካብ ዘለዎ ካብ ጉድጓዶም ይኹኑ ካብ ገሊኦም ቀልጢፎም መግለፂ ዘውፅኡ ከም ተጋሩ የለን ጫውጫው ናይዚ ዓለም ፅቡቅ ገይሩ ዝተረድኦም እንተሎ ህወሓት እዩ ስለዚ ነዛ ጉዳይ እዚኣ ድማ ሕጂ እውን ብፅቡቅ ይጥቀሙሉ ኣሎ ቢካዝ that gives you an advantage ምክንያቱ ዋላ በዓልካ ፀይቕ ካሃሉ ቀልጢፍካ እንተዊኻ ንብዙሕ ክፋል ናይቲ ማሕበረሰብ ዓለም ከተእምኖ ትኽእል ኢኻ ነቲ ዘይኣመነ ድማ ከተደናግሮ ትኽእል ኢኻ this is how እቲ ፖለቲካል ላንድስኬፕ ኣሜሪካ ትገብሮ ዘላ እውን ንሪኦ ዘለና ከም እዩ ስለዚ ካብዚ ቀፂልና ኣብቲ ካልእ ዳይሬክሽንስ ክንሰግር ብፍላይ ብቀይሕ ባሕሪ ክንጅምር ሓደ ካብቲ ኣብ ቀይሕ ባሕሪ ዘጋጥም ዘሎ ዝብልዎ ዘሎ Turning Yemen's Red Sea coast into a new front in the regional war, using missiles, drones and threats against shipping to project power far beyond their territory. With the strategic Bab al-Mandeb Strait in their reach, the group is now putting pressure on Saudi Arabia and on one of the world's most important shipping routes. We'll take a look at our next report. Not control the sea, but they have found a way to make a sea a weapon. Missiles on the coast. እጂ ከምዛ ትሪእዋ ዘለኹም ሓንቲ ካብቲ ዝብልዎ ዘለዉ ሕቲ ካብ ግዜ ናብ ግዜ እናስፋሕፍሐ ይመፅእ ከም ዘሎን ነታ ካርታ እንተሪኢኻያ ኣባኸላያ ተመደምደምታ ናይ ሕቲ ምንቅስቃስ ናበይ ክኸይድ ከም ዝኾነ ዝኾነ ይኹን ስትራቴጂካዊ ገምጋም ናቶም ከይፈለጥካ ክትበፅሓ ትኽእል መደምደምታ ኣላሳ ድማ if you just look at the map ባቤል መንደብ ክሓንቅዎ ክፍትኑ ከም ዝኽእሉ ፍሉጥ እዩ ስለዚ ነቲ ትሕቲኦም ዘሎ ክፋል ናይ የመን ክጥርንፍዎ ከም ዝኾኑን ክሳብ ዓደን ማለት ድማ ታሪኻዊ እቲ ዝዓበየ ወደብ ዝነበረ እዩ ስቲል ኣዝዩ ኣገዳሲ ወደብ እዩ ክሳብ ናብኡ ንኽበፅሑ ሕልሚ ክህልዎም ከም ዝኽእል ፍሉጥ እዩ እዚ ድማ ኢራን ዝበሃል ሃገር ክሳብ ዘሎ ኢራን ድማ ክሳብ ዘይተሰዓረ they're going to push forward ታሕቲ ገጾም ክደፍዮም ነታ ባቤል መንደብ ድማ ክቆፃፀርዋ እዮም ተመሳሳሊ ኣብቲ ወሽመጥ ሕርሙዝ ዝግበር ዘሎ ድማ ኣብ ባቤል መንደብ ከተግብርዎ ክፍትኑ እዮም መብዛሕትኦም ሰባት ድማ ኣባዮም ዝመፁ ዘለዉ ሕቲ ዝበሃል ኣብ መወዳእታ ነዚ ባቤል መንደብ ሓኒቑ ገባርን ሓዳግን ክኸውን ከም ዝኽእልን ኣብኡ ዝኸይድ ድማ ገንዘብ ከኽፍል ድዩ ካልእ ስልትታት ከታታት ድዩ ካልእ ስጉምታት ክወስድ ድዩ ብዙሕ ነገር ክፍትን ምዃኑ ብዙሓት ኪላታት ነታ ምንቅስቃሳት ናቱ ዝርዩ ዘለዉ ይግምግም እዮም ካብ ዜሮ ተበጊስካ ዝግበር ግምጋም ከዓ ኣይኮነን ምክንያቱ ነዚ ሕጂ ዝግበር ዘሎ ጉዕዞ ክንርኢ ከለና መን እዩ ንየመን ወይ ንሑቲ ከምኡ ንኸይገብር ክኸልክሎ ዝኽእል ሓደ ካብኡ ክገብር ይኽእል እዩ ኢልካ ክትዛረበሉ ትኽእል ንሽተይ መንስማዕዮም Strategic control of territory overlooking the Red Sea. Long-range missiles, drones, and the ability to threaten commercial shipping. Their target is increasingly clear: Saudi Arabia and Saudi-linked shipping. In July, the Houthis declared a maritime blockade against Saudi Arabia and warned ships against entry. ካብዚ ንሪኦ ዘለና ንስዑድ ዓረብ ቀፃሊ ብዙሕ ይሃርምዎም ከም ዘለዉ ወላ ነቶም ስዑድ ዓረብ ዝሰርሑ ዘለዉ ተቃወምቲ ዝበሃሉ እውን ይሃርምዎም ነቶም ናይ የመን መንግስቲ ዝበሃሉ ወታደራት ናቱ እውን ይሃርምዎም ከም ዘለዉ እዩ ዝንገር ስለዚ ኣብዚ ጉዳይ እዚ ስዑድ ዓረብ ዋላ እኳ ናይዚ ቀይሕ ባሕሪ ሓላፍነት ብኣሜሪካ ተዋሂብዋ ገለ ይበሃል እንተነበረ
ኣሜሪካም ይዛረብ የለ እስራኤሎም ይዛረብ የለ ስዑድዮም ይዛረብ የለ ማንም ዝፅሕፍ ወይ እውን ዝዛረቡን የለን ስዑድያ ከምኡ የለን ስነ ስርዓት ጌራቶ ዘላ ዝኾነ መግለፂ ተውፅእ የላ ስለዚ ዳርጋ ኣብ ካልእ ኣርእስታት ጎይ ዘላ እምበር ነዚ ናይ የመን ጉዳይ ዝኾነ ግብረ መልሲ ክትበሉ ድልውነት ዘለዋ ይትመስል እያ ዘላ ተመሳሳሊ ብወገን ኤርትራ እውን ዝኾነ ዝበሃል ነገር የለን ኤርትራ ዘብል ምክንያት እውን የብላን ሓቂ ንምዝራብ ኣይኖ እቲ ብዛዕባ ኤርትራ ብዙሕ እዩ ዝፀሓፍ ዘሎ እቲ ናይ እስራኤል ምስ እስራኤል ዝፀጋግዑ ነዚ ሓንቲ መርከብ ኣብቲ ከባቢ ናይ ኤርትራ ባንዴራ ሒዛ ወይ ብሽመ ኤርትራ ተሃድም ዝነበረት ብሶማላውያን ተጨውያ ገለ ዝብል ንዑ ከም ሓደ ዓብይ ኣርእስቲ ወሲዶም ኤርትራ ምስቲ ኣብ ሱዳን ዘሎ መንግስቲ ምስቲ ኣብ ካልእ ዝግበር ዘሎ እዚ መንግስቲ ናይ ኤርትራ ልዑል ጠመተ ክወሃቦ ዘለዎ እዩ ገለ ነገር ክግበር ኣለዎ መዓት ፅሑፋትን ጓሓፍን እዩ ዝፈስስ ዘሎ ኣብ ዝሓለፈ እውን ነጊርናኩም ነርና እዚ ጉዳይ እዚ ግን ንኤርትራ ብቐጥታ ክትንክፍ ዝኽእልን ምስ ኤርትራ ብዙሕ ዘራኽብ የብሉን ንኤርትራ ኣብ ዝምልከታን ዘይምልከታን ኣጀንዳታት ምእታው ግን ኣካል ናይቲ ልሙድ ዝኾነ ናይ ሚድያ ልሙድ ተርእዮ ስለ ዝኾነ ናይ ኤርትራ ኣብ ዝምልከታን ዘይምልከታን እናሓወስካ ምፅራፍን ምዝላፍን ከም ልሙድ ተወሲዱ ስለ ዘሎ ሸለልካ ትሓልፍ ብዙሕ ነገር እዩ ዘሎ ግን እዚ ጉዳይ እዚ ምሳና ብዙሕ ዘተሓሓዝ የብሉን እዮም ዝብሉ ግን ኤርትራ ድማ ኣብቲ ቦታ ትክሰል ስለ ዘላ ግድን እያ ብዛዕባ ኤርትራ ክዝረብ ነዚ ጉዳይ እዚ ብኸመይ ትሕዞ እንታይ ክግበረሉ እዩ እንታይ ዓይነት ፅልዋ ክፈጥረልና እዩ ኣይዶኖ ሓደ ነገር ጥራይ ንፁር ብወገን ሓደ ኣሜሪካ ኣብዚ ጉዳይ እዚ ብብዙሕ መንገዲ ዝተፈላለየ ጌይማት ትፃወት ከም ዘላ እዩ ዝንገር ዘሎ ሕጂ ነዚ ነገር እዚ ክንርዳእ ሓንቲ ጎዲላትና ኣላ ምዕራብ ናትና ክንከይድ ኣለና ብምዕራብ ናትና ዝካየድ ዘሎ ጉዳይ ድማ ክንርኢ እሱ ድማ ጉዳይ ናይ ሱዳን እዩ The dust storms of Omdurman have become familiar for Hamza and his family. They came to the city 2 weeks ago from El Jammama in Sudan's North Kordofan state. Hamza fled his hometown together with his children and grandchildren, escaping the paramilitary rapid support forces. ህዝቢ ሱዳን ዘለዎ ህይወት ፈፂምካ ክትርድኦ ዘይትኽእል እዩ ሕጂ ኣብቲ ሰሜን ኮርዶፋን ዝበሃል ብርቱዕ ብዙሕ ምንቅስቃሳት ከም ዘሎ እዩ ዝነገር ዘሎ እቲ ዳዕመ ሰሪዕ ዋላ እኳ ይድፋእ እንተሎ ይነበነው እንታይ ክገብር ከም ዝኽእል ስለዚ ኣሜሪካ በቲ ኩሉ ግዜ ትፈልጦ መንገዲ ናታ ጌራ መሳት ብሎስ ብዛዕባ ሱዳን ሓደ ኣገዳሲ ፅሑፍ ኣውፅኡ ኣሎ ወይ እውን ሓደ ትልሚ ናብ ዩኤን ክሰድድ ከም ዝኽእል ይጥርጠር ኣሎ እንታይ እሱ ድማ according to Sudanese diplomatic sources cited by Ashraf Bloomberg ዝበሃል ተጠቂሱ መሳት ብሎስ special envoy ናይ ኣሜሪካ ኣብ ኣፍሪካን ኣብ ሃገራት ዓረብን has requested a UN Security Council meeting on Sudan next Monday ንሶኒ ሲ ጉዳይ ናይ ሱዳን ንሴኪሪቲ ካውንስል ኣኼባ ንክግበር መሳት ብሎስ ኣውዒ ከም ዘሎ እዩ ዝንገር ዘሎ he is expected to propose a non-fly zone covering areas controlled by both the Sudan's armed forces and the rapid support forces ስለዚ non-fly zone ዝኾነ ነፈርትን ይኹን ካልኦት ክበራሉ ክበሩሉ ዘይክእሉ ቦታ ክእውጅ ከም ዝኽእልን ወይ እውን ከም ሓሳብ ክቅርብ ከም ዝኽእልን ንሱ ድማ ንሰራዊት ሱዳንን ነቲ ዳዕመ ሰሪዕ ንክልቲኦም ጠጠው ንምባል ይብል ኣሎ أن مبزحتنا كم نقمته دعم سريع عما كنا تأصل زلهم إذا تكتيك زيا كل جزء إذا تكتيك زيا نام فلاي زون تكسم أخلهم نقدافك كذكر لك نقدافي بزيا جيرهم يوم قتيلهم نقدافي كتفوق ما تخلوا تجيرهم نام فلاي زون نسألاتنا تو كلا خل كم زي كل زخونة يقولنا فاريت الإلكا نيتوك تار ما يلهم كهرمو جميرهم مالتي that's why it كان غرخانا سيرهم كقتلوا هذا فتنوا لمن قديزي أمبر ድንጋፀ ናይ ህዝብን ተዝህልዎም ናም ፍላይ ዞን ንእስራኤል እዮም ክብልዋ ነይርዎ ኣብ ሱርያ ኣብ ሊባኖስ ኣብ ጋዛ ናም ፍላይ ዞን ክግበረላ ክትግደድ ዝግባእ ሃገር ተላ እስራኤል እያ ነይራ however እስራኤል ክኾን ከሎ ሕጊ ዝበሃል የለን ኣብ ሱዳን ግን እዚ ሕጂ ትሪእዎ ዘለዎም ምንቅስቃሳት ሰራዊት ሱዳን ፅቡቅ ፕሮግረስ ይገብር ስለ ዘሎ ንዑ ንምሕንኳል ክሳብ ኢማራት ካብቲ ወሪድዋ ዘሎ ሽግር ትዝሕን ገለ ነገር ጌራ ዝርርብ ድዩ ገለ ጌርካ ነቲ ኩነታት ምንዋሕ እዚ ኣብ ኩሉ ዓለም ንሪኦ ዘለና ናብ ጉዳይ ናይ ኢራን እውን ታሪኻዊ ኣሜሪካ ስለዘይተዳለወ ዘላ ዝተፈላለዩ ድራማታት ትፍትን ኣላ ኣገይን ሱዳናውያን ኣብ ከቢድ መድረኽ እዮም ዘለዉ ግን እቲ ኩነታት ካብ ኩሉ ነገር ኣብ ኢዶም ኣይኮነን ዘሎ ፀቕጢ ይገብሩ ኣለዉ እቲ ዳዕመ ሰሪዕ ሰራዊት ናቱ እናገደፎ ናብ ሱዳን ይፅበር ከም ዘሎ ይንገር ግን እቲ ኩናት ብቐሊሉ ክውዳእ ዝኽእል እዩ ናብ ዝቐረበ ደረጃ በፂሑ ኢልካ ክትጃሃረሉን ክትዛረበሉን ትኽእል ኩነታት ኣይኮነን تزاجرم دبوب السودان بعلا بسبوغ يلن
ቻድ ዝበሃል ንፅቡቅ የለን ብዙሓት ሃገራት ኣብቲ ከባቢ ዘለዋ ውሽጣዊ ቅልውላው ዘለወን እየን ስለዚ እቲ ካርታ ናይ ቀርኒ ኣፍሪካ ክትሪኦ ከለካ እንኮላይ ምስቲ ስግርና ዘሎ ክትሪኦ ከለካ ኣተሓሳሳቢ ደረጃ ኢና ክንብል ንኽእል ስለዚ እዚ እውን ሓደ ካብቲ ዝበሃል ዘሎ እዩ so Bulos will most likely call for እንታይ ሕቶ ከቕርብ ክእል ኢሎም ይግምት ኣለዉ immediate cessation of hostilities across Sudan ልክዕ ከምታ ኮሃ እናበሉ ምቁራፅ ናይ ተፃቦታት ኣብ ፕሪቶሪያ ዝተፈራረምዋ ከምኣ ትመስል ድማ ኣብ ሱዳን ንምንታይ ዕላማ ክሳብ ዝደልዉ ከተንቀሳቅሶም ትኽእል ነገር እያ እዚኣ እታ ኮሃ ወይ ካዛ ናይ ውዕል ፕሪቶሪያ እንታይ ገይሩ ኣብዪ ኣሕመድ እዮም ዝብሉ መደላደሊ ገይሩ ኩሉ ነገራቱ ኣፅዋር ክሳብ ዘፍሪ ክሳብ ፅቡቅ ዝኾነ ምድልዳል ትገብር ተቂማቶ ኣላ ከምኡ ድማ ሕጂ ንሪኦ ዘለና ኣብ ኢትዮጵያ ኣብ ሱዳን ክግበር ዝኽእል እውን ንዑ ዝመስል ነገር እዩ መብዛሕትኡ ግዜ ኣብቲ እዋን እቲ ነቲ ውዕል ፕሪቶሪያ ክገብርዎ ከለዉ ህወሓት ንምድሓን ይበሃል ነይሩ ምክንያቱ ህወሓት ይሰዓር ስለ ዝነበረ ኣሜሪካ ንሳቱ ትግፋ ሓይሊ ክሰዓር ተጀሚሩ ህፁፅ ዝኾነ ምቁራፅ ናይ ተኽሲ ትእውጅ ስለዚ እዚ ከም ርድኡ ጌርና ክንወስዶ ንኽእል ማለት እዩ ካብኡ ቀፂሎም nation wide arms embargo rather than one limited to Darfur ከምኡ ድማ ብሃገር ደረጃ ኣፅዋር ንኸይገዝኡ ንክልቲኦም ሓይልታት ጠጠው ከብል እዮም እዛ ሕጂ ንመን እያ ንሰራዊት ሱዳን ጥራይ ክታሲ ምክንያቱ እቲ ዳዕመ ሰሪዕ ብብዙሕ መንገዲ ሸናኺሮም ክእትውሉ ስለ ዝኾኑ እዚኣ እታ ፃወታ ኩሉ ግዜ ነቲ ፀላኢኻ ኣፅዋር ክእቱ ከም ዘይክእል ክንቀሳቀስ ከም ዘይክእል ስጉምቲ ክወስድ ከም ዘይክእል ጌርካ ተኣስሮ ነቲ ናትካ ፀቃ ድማ ብሕቡእ ረጥየት እእቱ ኣለኹ እኽሊ እእቱ ኣለኹ መድሃኒት እእቱ ኣለኹ እናበልካ ድሮናትን ኣፅዋርን ትዕጥቋ ማለት እዩ ሱዳናውያን ነዚ ጉዳይ ክቅበልዎ ድም ኣይቅበልዎን ግዜ ዝግደፍ ኮይኑ ግን ከቢድ ዝኾነ ብድሆ ይድመፆም ዘሎ a stronger support for peace efforts including initiative led by the African Union and the Quintet ስለዚ ናይ ሰላም መስርሕ ድማ ክፍትን እዮም እቲ ናይ ሰላም መስርሕ ንሱዳን ክርባሓ ዝኽእል ኣይኮነን ምክንያቱ ነቲ ሰራዊት ሱዳንን መንግስቲ ሱዳንን ኣልዮም ብምንታይ ክትክኡ እዮም ዘልዩ ዘለዉ ሲቪላዊ መንግስቲ እዮም ዝብሉ መን እቲ ሲቪላዊ መንግስቲ ብኢማራትን ብካልኦት ሃገራትን ዝተገዝአ ኣብ ጅቦኦም ብጅቦኦም ዝኽፈል ሰብ ከም ሲቪላዊ መንግስቲ ኮይኑ ከኣትዩ ሽዑ እንታይ ገብር እዩ ነቲ ኣጀንዳታት ናይቶም ዝኸፍልዎ ዘሎ ከተግብር እዩ ስለዚ ነቲ መንግስቲ ሱዳን ከምኡ ንሰራዊት ሱዳን ደዋፅኦም መንገዲ በቲ ዝኸድዎ ዘለዉ ተፀሚሞም ተወዲኦም እዮም ግን ከምኡ ክገብሩ ከምኡ ዓይነት ናይ ምፅዋር ክእለት ክህልዎም ይኽእል ዶ ኣይደኖም However, the proposal is unlikely to pass due to the expected opposition from China and Russia. ولا كنت حسبنا في Security Council كقرب زغل تقونه تحسب جن تقبلنا كركب أي كلنيو أمريكا بولن تعت قبرت خلت ده كوينو China and Russia كحلفوا زغل يكونن any sanctions that follows would probably be imposed unilateral by the United States. لذا أمريكا في Security Council زغربت حسابات تقبلنا كركب سلزي كل نسان بتمناتها من كراغرات نجرا أي نفسها جراك تجبر كم تخليهم سنقول زلوا بزي ون حدا لنكنا كجبر زغل دراما هنا غنري بوداينا السودان ما رأيزت حساس بكا كم ريزل لنا but again this is going to have a lot of pain Libya scenario exactly على نزيارة أخوان سنهجن ناي ليبيا scenario هنا نرزل لنا كم غير كانت دعم سريع تقبلنا كم زركبن شعود ما نت تقبلنا زر خبر ما بعدها تشمت كبر مالتنا من قصة مسؤول أب ليبيا نتي بجنرال خليفة حفتر زمر راح زنبرة سويلو حدا قال لك فعلنا ليبيا حزوز نبر عجي مستو مس أمريكا تزرعيبا مس منجستي الردادية نخلط يوم زبا كل منجست كت مصر تفتن كم زلا ويونا بكمو مصر تقتل كم زلا يزن الجرزل شو أداتي إمارات دليل معكمي ونتي حفتر وني إمارات يتدقفو تمسها سال كونسبت يوم كتب بروز في التنزلو and the army recently began using drones to intercept hostile RSF long-range drones. بحفشة سراوي السودان ناس قد دايزي انتاي كغبريو مخامي كريو ني جزيهم قد فيناغن again أبزون كم نريو زلنا ولا زكارتا ونا كرام كارتا حدش كارتا يكونن زب السودان حسام يركبالو شجر يركبالو and I mean مساكن زوم حزبي يدن قصوها تشجرهم جن كودا أزغل أبزغ أربع كودا أخليل كاتزار بلو نغرا يكونن the problem persists كم زلوا Ethiopia and Somaliland signed a memorandum of understanding that granted landlocked Ethiopia access to the Red Sea through a leased coastal area near Berbera in exchange for Ethiopia's potential future recognition of Somaliland's independence. The deal, whose full text remained largely confidential, sent immediate shockwaves across the Horn of Africa. While it was later moderated through Turkish mediation that produced a separate understanding between Ethiopia and Somalia, the MOU marked a clear escalation in long-standing frictions between
እንታይ እዮም ዝብሉ ዘለዉ ሓደ ነገር ኣሎ ኣብዚ ቀርኒ ኣፍሪካ ካባና ወፃኢ ድማ ኣብ መንጎ ጅቡትን እቲ ሶማሊላንድ ዝበሃልን ሓደ ዘይተፈትሐ ግድል ከም ዘለዎን ኣብ መንጎ ክልቲኦም ድማ ቀጻሊ ወጥሪ የጋጥም ከም ዘሎ እዮም ዝነግሩ ዘለዉ ጅቡቲ እቲ ሶማሊላንድ ብዝኾነ ይኹን መንገዲ ኣፍልጦ ንኸይረክብ እዮም ዝፅዕሩ ዘለዉ ምክንያቱ ሶማሊላንድ ዝበሃል ኣፍልጦ ከይረኸበ ከለውን ኣብ ቁጠባ ወይ እውን ኣብቲ ረብሓታት ናይ ጅቡቲ ቀጥታ ተወዳዳሪ ክኸውን ዝኽእል እዩ ስለዚ እዚ ጉዳይ እዚ ኣብ መንጎ ጅቡትን ሶማሊላንድን ዓብ ቴንሽን ከም ዘሎን ብዙሕ ክርክር ከም ዘሎን እቲ ጅቡቲ ዝበሃል ድማ ኩሉ ዝከኣሎ ዲፕሎማስያዊ ቃልሲ ይገብር ከም ዘሎ ሶማሊላንድ ኣፍልጦ ንኸይረክብ ኢትዮጵያ ድማ ናብ ሶማሊላንድ ገጾ ንኸይከይድ ኩሉ ዓይነት መኻልፋት ክገብር ከም ዝደሊ እዮም ዝነግሩ ዘለዉ ተወሳኺ ኣብ ቀርኒ ኣፍሪካ ዘይምርግጋእ ኢና ንርኢ ዘለና ወል ዘይምርግጋእ ዳርጋ ኦልሞስት ኮመን ፊቸር ኮይኑላ ኣብዚ ጉዳይ እዚ ክንብሎ ንኽእል ኢና ከም ሓደ ንቡር ነገር ጌርካ ክትወስዶ ትኽእል ኢኻ ናቲንግ ኒው ናቲንግ ስፔሻል ካልእ ኣብዚ ጉዳይ ናይ ጀዋርካ ብዙሕ ኣዛረባ ኣርእስቲ ኣሎ ኃይለማርያም ደሳለኝ ይሆናል ብለው ጠብቀዋል በብዙዎቹ የቲፒኤልኤፍ ሰዎች ይህን በተለያዩ መድረኮች ሲያንጸባርቁት ታያለህ ቅድም ካንተ ጋር ሳወራ ምናልባትም አሁን የሚሆነውን አብይ እንደሚሆን ቢያውቁ ኖሮ እስከ መጨረሻው ድረስ ፋይት ያደረጉት ነበር ብለኛል ኃይለማርያም ደሳለኝ ይሆናል ብለው የጠበቁት ሰው ኃይለማርያም ደሳለኝ ሳይሆንላቸው ሲቀር ወደ ድብድብ መግባታቸው ግልጽ ከሆነ አብይ ከመደባደብ ውጪ ምን አማራጭ አለው ብዙ ጊዜ በትንታኔዎች አብይን ብቻ ጠቅላይ ሚኒስትሩን ብቻ ጦረኛ የማድረግ ነገሮች ነው ትንታኔዎች ያሉትና እውነታው ይሄ ከሆነ አብይ ከመደባደብ ውጪ ምን አማራጭ አለው ጥያቄውን እንግዲህ መቼ የሚለው ነው ከ2020 መግባት በኋላ ብዙም አማራጭ አልነበረም ነገሮች በራሳቸው ነው የሄዱት ከዛ ፊት ግን ብዙ አማራጮች ነበሩት ለምን አብይ ኃላፊነት መውሰድ ያለበት የሀገሪቷ የፖለቲካ አብይ አህመድ ሓደ አብይ አዛራብ እንዲሁ ግን ካብታ አብይ አህመድ ንላዕሊ ኣብዚ እዋን እዚ ኣዛራብ እናኾነ ዝመፅእ ዘሎ እውን ጉዳይ ናይ ጀዋር እውን እዩ ጀዋር ፖለቲካዊ ኣካይዳናቱ ብብዙሓት ናይ ኢትዮጵያውያን ሓይልታት ኣብ ዓብ ክሪቲክ ኣትዩ ከም ዘሎ እዩ ዝንገር ዘሎ ከስማዓኩም ሓደ ክልተ ካብቲ ዝወሃብ ዘሎ ነቐፌታ ማለት እዩ እንታይ እዮም ዝብሉ ዘለዉ አብይ ኣሕመድ እንታይ ኣማራፂ ኣለዎ ኣብዚ እዋን እዚ ብዝኾነ ይኹን ንዘራረብ ኢልዎም ክዘራረብዎ ዝኽእሉ ሓይልታትን ስለዚ ኣለዉ ንሱስ እንታይ ኣማራፂ ኣለዎ ኪኖ ምድብዳብን ምትህርራምን ሓሊፉ እንታይ ኣማራፂ ኣለዎ ግድን ከምታ ንሶም ብሓይሊ ከኣልይዎ ዘልዩ ዘሎ እሱ ድማ ሓይሊ ክጥቀም እታ እንኮቱ ተርፈ ዘላ ምርጫ ደይኮነትን እዮም ዝብሉ ዘለዉ ኣብ መወዳእታ ግን እንታይ ይብላ ኣሎ እቲ ጀዋር ዝብሎ ዘሎ አብይ ኣሕመድ ወርቃዊ ዕድል ተዋሂብዎ እዩ ኣብ 2018 ክመፅእ ከሎ ቅድሚኡ ንዝነበረ ኢህደግ ዘይተዋህቦ ዕድል ተዋሂብዎ እንታይ ማለት እዩ ኢህደግ ስልጣን ክሕዝ ከሎ ወይ እውን ህወሓት መፅኦም ኣዲስ ኣበባ ክቋፀሩ ከለዉ ህዝቢ እልል እናበለ ኣብ ስቴጅ እናዘመረን እናታክዐን እናፀለየን ኣይኮነን ተቐቢልዎ እንታይ ዳ ብሓይሊ ንመንግስቱ ሃይለማርያም ፈንቂሎም ጠቕላላ ነቲ ስርዓት ብደገፍ ናይ ኤርትራ ማለት እዩ ሓምሺሾም ሓድሽ መንግስቲ ክተኽሉ እዮም ተገዲዶም ስለዚ ህዝቢ ዝፈትዎ ወይ እውን ህዝቢ መሪቑ ዝተቐበሎም ኣይኮነን ነይሮም ሓይሊ እዩ ነይሩ ሓይሊ እንድሕር ኮይኑ ድማ ክሳብ ሓይሊ ዝረኽቡ እምበር ብሓይሊ ከኣልዩኻ ኩሉ ግዜ ክፅዕሮ ምዃኖም ፍሉጥ እዩ ንኣብይ ኣሕመድ ግን ንሓደ ብሓይሊ ስልጣን ሒዙ ድሌቱ ዝገብረና ዝነበረ ስዒርና ንደልዮ መራሒ መፂኡና ብምባል እዮም ተቐቢሎም ስለዚ ኣብይ ኣሕመድ ወርቃዊ ዕድል ነይርዎ ንኢትዮጵያ ናብ ዝበለፀት ሃገር ንክቕይራ ናይ ብምሉእ ህዝቢ ድማ ብጀካ ኢሊት ናይ ትግራይ ዝበፅሕ ህዝቢ ኢትዮጵያ ኣብ ጎኒ ደው ኢሉ ነይሩ ነዚ ወርቃዊ ዕድል ሓሺሹ ስለ ዝበልዑ ሓላፍነት ክወስድ ክኽእል ኣለዎ ይብሉ ስለዚ ኣብ መወዳእታ ድማ the speaker compares PM to be a global CEO example Google ማለት እዩ even if regional breaches example TPLF misbehave the chief executive officer of the nation holds the final responsibility of the outcome ብዘይ ገድስ ኣብ መወዳእታ ህወሓት እንታይ በዲሉ እንታይ ገይሩ ወደይኮነ እዚ ኩሉ ኣብ ኢትዮጵያ ዘሎ ፀገም ተሓታትነት መን ይብላ ኣሎ እቲ መራሒ ናይቲ ሃገር እዩ ኣብ ኤርትራ ልክዕኩም ዞባታት እንታይ ገይሮም መን ከምዚ ገይሩ ዘይኮነ ኤርትራ ፖለቲካዊ ቁጠባዊ ወታደራዊ ኩነታት ናታ ቀዳማይ ዝሕተት ፕሬዚደንት እዩ ስለምንታይ እቲ ፕሬዚደንት ኣብ ትሕቲኡ ንዘይሰርሑ ዘለዎ ከኣሊ ኣብ ትሕቲኡ ንዘይስርሕዎ ዘለዎ ክቕይር መሰል ስለ ዘለዎ ስልጣን ስለ ዘለዎ በዓል ስልጣን ስለ ዘለዎ ንስልጣኑ በይኑ ይጥቀመሉ ብኡ ድማ ተሕታትነት ህዝቢ ነቐፌታ ናብኡ ይገብር ኣብይ ኣሕመድ ድማ ልክዕኩም ኩሉ ታብ ዓዲ ዘሎ
واحد دي خمس جيرو يهدق دي خمس جيرو كمزة بعد يكون سلطان الله على فنتك الله دريت خجبر يجبرك عليه تسجبر زل سلدي واس عمري بلال سلازي أبي استوهبو أبي مانديتنا حزبي هو حد كره وزيك عالم على بل عويب له the ego and firing mistakes يقولوا له humiliation and transition the speaker critiques how أبي removed TPLF heavyweights like كتاجو واسفا intelligence and general Samora تزعبي زتقاقي وبدل تفصمو نتوم نعمتات عبيت بوتاتات كوينهم سرحو زنبرو تولد تقراي كمي غير أواريدو كاف سلطانهم كم زقو حفهم نقال يوم سبو قبرا نعبنت نجنرال سامورا يلكان خالو سبو قبرا معناتو وردة نياتا سلوزغون لومي مع كروك الحسوز وعلوز اللوية social media warfare instead of a graceful exit standard in high level diplomacy these figures were mocked and humiliated on social media እቶም አብይ ፖለቲካዊ ስልጣን ዝነበሩ ከተወርዶም ከለኻ ብክብሪ ይብካ ወላ ትጸልኦም ተኾንካ ብክብሪ አሊኻ ካብ ፖለቲካ ክትኣልዮም ኣለካ ብሚድያ ድማ ክሮም የብሎምን ብግምጣሉ መዋረዲ ብሚድያ ከም ዝዋረዱን ከም ዝፅረፉን ከም ዝብልዑን ገይርዎም እዚ ድማ ዓብ ቅርሕንታ ኣብ ልዕሊኦም ብምፍጣር ንብሙሎም አንጻሩ ኣበርቲዖም ከም ዝቃለሱ ገይርዎ ይብሉ ኣሎ ስለዚ እዚ ሓደ ካብቲ ንሱ ዝፈፀሞ ጌጋታት ሎሚ ተገምጢሉ መፅኡ ክበልዖ ዝደሊ ዘሎ ገበል እውን ካብኡ ዝብገስ ይብሉ ኣሎ ዝኾነ ጌታቸው እዚ ጀዋር ዝብሎ ዘሎ ናይ አብይ ኣሕመድ ድሌቱ ክኸውን ይኽእል እዩ ብሓፈሻ ግን እቲ ሃገር ብዙሕ ዘይተመዝመዘ ዕድላት ከም ዝሓለፋ እዩ ዝነግር ናይ ኣብይ ኣሕመድ ግን ብዙሕ ሽፋን ይገብረሉ ኣለዎ ዝብል ድማ ንቀኒ ዝኾነ ነቐፌታ አንጻሩ ሓደ ካባቶም ድማ ነዊሕ እዋን ሸለል ኢሉ ይኸዶ ከም ዝነበረ ዝነገር ሕጂ ግን ካብ ሕጂ እንዳሓር ሸለል ክብልዎ ከም ዘይደልዩ ዝገልጽ ዘሎ ስታሊን እዩ ከምኡ ድማ ብዙሓት ናይ ኣምሓራ ምንድን ነው የተቃወመው እሱ ወደ ኋላ እንየው ጃዋርን ወደ ኋላ እንሄድ ጽምዶ የህዝብ ለህዝብ ግንኙነት ነው እነማን ኦኤምኤን ያፈረሰው ኢሳት ያፈረሰው የኢትዮጵያውያን ህይወት ምስቅልቅል ያደረገው እሱን መጠገን ነው ትብብር ተብየው እያለ ጃዋር መሐመድ የሚቀልድበት ትብብር ተብየው ትብብር የግድ ነው እኛ ለተቀን ምን ለፋው ጃዋር የሚባል ስም እዚህ ሚዲያ ላይ ስሙን ሳንወቅሰው የትላንት ነገሩን ሳንወቅሰው ጥሩጥሩን ብቻ እያወራን ትግል ላይ ገባበት የትላንት ይቅርና ትግል ላይ ድሮ ያስብ ይሆናል ድሮ ብሓፈሻ እንታይም ዝብሉ ዘለው ጀዋር ነዊሕ እዋን ግዜ ሂብና ካይና ሕጂ ግን ኣብዚ ቃልሲ ናይ ፅምዶ ትገብሮ ዘለካ ዝዋጆ ክልተ ፅቁታ ክፃወታ ይትኽእልኒ ኢኻ እዮም ዝብልዎ ዘለው ስለዚ ኣብዚ እዋን እዚ ምሳ ብዲኻ ወላ ምስ መን ኢኻ መርገፂኻ ኣፍልጥ እዮም ዝብልዎ ዘለው ስለዚ እቲ ዘሎ ኩነታት ኣብይ ኣሕመድ ተዝዓብየ ሓደጋ ኣብዚ እዋን እዚ ፅምዶ ዝግበር ድማ ኩሉ ቅቡል ምዃኑ ነዚ ክከላኸል ወይ ነዚ ጠጠው ከብል ዝኽእል ሓይሊ ድማ ፀረቲ ለውጡ ዝድሎ ዘሎ ስለዝኸይድ ዘሎ ከም ፀላኢ ክህረም ከም ዘለዎን እዮም ዝነግሩ ዘለው ስለዚ ንፅምዶ ካብ ክትነቀፍን ገለን ንግሆ ምሸትን ንተጋሩ ከሰይጥንን ንትግራይ ንክጭፍጭፍ ብሚድያታት ገይሩ ኡይ ንዝብል ዘሎ ብልፅግና ተጋሩ ብዝኾነ ይኹን መንገዲ ንኤርትራ ባሕራ ክወስድ እየ እናበለ ዝፍክር ዘሎ ኢንፋክት ኣብ ካልእ ፅቡቅ ጌራ ነፂሩሎም ነይሩ ኤርትራ ኣብዚ ኩናት እዚ ትግራይ ሓግዝን ኢላታ ኣይኮነን ተኣቱ ዘላ ኤርትራ ኣብዚ ኩናት ተኣቱ ዘላ ተገዲዳ እያ ተኣቱ ዘላ ንምክንያቱ ባሕርኩም ክወስድ እየ መሬትኩም ክወስድ እየ ገለ ክወስድ እየ ከምዚ ክገብረኩም እየ ከጥፋኩም እየ ክጭፍጭፈኩም እየ ዝብሎም ዘሎ ንሱ ስለዝኾነ እምበር ኤርትራ ንተጋሩ ከተጥሕን ወይ እውን ቤተሰባ ስለዝኾኑ ተጋሩ ሓልያ ተኣቶ ኩናት ከምዘየለ እዮም ዝገልፁ ኣብዚ ተንበርኪካ ኣሜን ኢልካ ተማሕፂንካ ሰላም ሓቲትካ ምንባር ኣይከኣልን ዳርጋ እዚ ዝሓለፈ 3 ዓመትን ፈረቓ 3 ዓመትን 8 ወርሒ 7 ወርሒ ንኮ ዳርጋ ምንብርካኽ ቆይ ታይዶ ተሪፉና ማለት ስርዓት ብልፅግና ብምሕዛን ዝኾነ ሕቶታት ህዝቢ ትግራይ ዝምልስ ዝኸውን እንታይ ተሪፉ ድሕሪ ስምምዕ ፕሪቶርያ ምስ ተፈረመት ኣብ ትግራይ ኩሉ ነገር ተፈፂሙ ኩሉ ነገር ኮይና ዳርጋ ገይርና ምንታን ከኣምነና ከበድቲ ዕጥቅታትና ፈትሒና ምንታን ከኣምነና ዝተመረፀ መንግስትና ሳስፔንድ ገይርና ግዜያዊ ምሕዳር ጣይሽና ምንታን ከኣምነና ኩሉ ነገራት በደላት እናሃለዋ بسمم بريتوريا يسقم سيف تقرأ يسفت حيلنا زميرنا من تان كاملنا نفس العقد بتصقنا بتدقاقامي نفس العقد نوتوينا لبرابيتها صراحة بتصقنا قم بحفشة كذا نقص حبة حدا نقص حيم تم هو حد وردهم شجر وين أغلي الكاخر زغلا يكون نسا very very difficult one. So with that let's jump to ناب بزياجر ناسجر.
ሃገራዊ ድሕነት ትሪኦ ዘለኻ ጉዳይናትና ድማ ቀዳምነት ክንድክረሉ በኋላ እሱን ተገይርና ኢና እምበር እቲ ከባቢ ክንቀይሮ ኮይና ሕጂ እሱ እቲ ከባቢ ድሕና ነብረሉ እዚ ኣብቲ ቦታ እቲ ከመይ ጌርካ ትነብር እዩ ትሕቱ ከመይ ጌርካ ኩነታትካ ተረጋግፅ ሕፅር ብዝበለ ከም ዝኽብለካ ኽእል ናይ ዶንሲ ቅልጡፍ ዝኾነ ለውጢ ኣብዚ ከባቢ እቲ ዞባ ተረጋጊዩ ሓበራዊ ሽርክን ኣይ ዶንት ሲ ዳት ብኩሉ ብውዕላት ዝተሰነደ ፅቡቅ ኮይኑ ዝተሓንፀ ዶ ከም ናይ ኤርትራ የለን ክሊር እዩ ቶብና እቲ ዘረባ ድመፅእ ተሪኻዮ እቲ ንእሽተይ ንዓታቶም ሓለፋ እንድሕር ጌርካ ድማ ደ ሆል ኮንሰፕት ብሬክስ ጥርሙዝ ብኬርላትካ በዚያ ጥራይ ከተንኩላ ይትኽእልና እቲ ኮንሰፕት እዚ ከንደስ ገለ መሽን ጌርካ ዘይኮኑስ በዚያ ከተንኩላ ክትብል ነታ ምምላኽ ሰብራ ትኽእለ that's how sovereignty ናይ ኤርትራ ድማ ፍራጃይል እዩ ድሕሪ ንእሽተይ ክትከፍእ ጀሚርካ they will demand for መሳዋ what are you gonna do ሰይ ብንእሽተይ ባሕሪ ድድኹም ደይንቦም ዝብል ሰብ መቸም ሓንቲ ፖድካስት ምስ ሴም ኤምጄ ኣብ ኡጋንዳ ከለኹ ዝገበርኳያ ብዛዕባ ፖለቲካ እውን ኣይኮነትን ብዓብያ ግን ኣብ ፖለቲካ ብዛዕባ ናይ ኩሉ ኩነታት ናይ ዞባና ስለ ዝበለኒ ኣብ ሴም ኤምጄ ኣይወፀትን ኣላ ግን ኣብቲ ናቱ ፕላትፎርም ክትከውን እያ ገለ ክፋል እውን ኣብዚ ከነምፅኢና ብዝኾነ this was also part of ኣብቲ ከይደ ከለኹ ግን ንግረ መንገደይ ኣብ ኡጋንዳ ብዙሕ ነገር እንዲ ኣብዚ ኣፍሪካ ዝኸድ ኩሉ ኬንያ ኡጋንዳ ብዙሕ ተኣምር እንድርየ ዘለኹ ሓንቲ ካብቲ ሎሚ ዝሰማዕኳ ደስ ተብለካ ገለገሌና ኣነ ድሕሪ እውን ብብዝሒ ከም ስራሕ ከም ዓብ ስራሕ ገይረ ክሰርሖ ዘለኒ እዩ እዚ is reaching for greater heights. Let's get it. Right now, we're at the top of the highest point in our country. A building, an architectural marvel, an investment by Zebra Manufacturing worth $60 million, 120 meters up. It is indeed the tallest building in our country, the Pyramid Tower. It is going to be a Hilton hotel. Now, this investment is something that is changing the skyline of our city, making it more beautiful. You know, we as Zambians, we take the beauty of our city for granted. መቸም ኤርትራውያን you know there is a so called the sky is the limit ብልወሉ ሰማዩ ጫፍ ናይ ዕቤሲ ሰማዩ እናተባሃለ ዝዝረብ ንኤርትራውያን ድማ ብዘይ ቃል ዓለም the sky is the limit እዚ ሓደ ካብቲ ኤርትራውያን ዝገብርዎ ዘለዉ እዩ ንጁባ ንነዊሕ ዓመታት ኮንትሮል ገይሮማ ድሕሪ ምፅናሕ ኣብ ኣንጎላ ዘሎ ዕቤት ናይ ኤርትራውያን ኣብ ግምት ኢኻ ሕጂ ኡጋንዳ ከምኡ ድማ ዛምቢያ ዳርጋ ክልቴን ኤርትራውያን እናመለኽዎን ዝኸዱ ዘለዉ ሃገራት እዮም ኮይኖም ዘለዉ ናሽናል ኢንተረስት ዝብል ሓደ ናይ ኤርትራ እሙን ሶርስ ወይ እውን ኣካውንት ፈለዉ ግበሩ ኣብ ፌስቡክ ብዛዕባ ኤርትራ ብዙሕ ፅቡቅ ክሰምዑ እንተደሊኹም ከተንብቡ እንተደሊኹም ሓደ ካብቶም ኣገደስቲ ኣካውንት እዩ እዚ ኣነ ብዙሕ ግዜ ኣብኡ ዝወፅእ ንኤርትራ ዘማእከለ እዩ ስለዚ ኢንፋክት ሓደ ግዜ ሓበሬታ እውን ኣዝዩ ረኪቕ እዩ so there must be some ፅቡቅ ዝኾነ ሓበሬታ ዘለዎ እዩ ዌል ሶርስ ድዩ ኢንተሊጀንት ሰብ እዩ ስለዚ ጓልድያ ወዲ ስለ ዘይፈልጦ ክዛረበኩም ኣይክእልኒ በት ብሪልየንት ኣካውንት እዩ ከምዚኦም ካየድልዩና እዮም መብዘይ የገድስ ሕጂ ከም ትሪእዎ ዘለኹም ብፍላይ ነዚ ናይ ኣፍሪካውያን ኢንቨስትመንታት ብቐረባ እዩ ዝከታተሎ I'm very proud of that this kind of information እዚ እጂ ንሪኦ ፀናሕና ብካልኦት ክወፅእ ከሎ ዜብራ ማኒፋክቸሪንግ ክብሉ ከለዉ it sounds like some generic company but this is a Eritrean company ናይ ኤርትራ ካምፓኒ ምዃኑ ንዓና ክንገረና ኣለዎ I know ገለ ሰባት ዮ ናብ ኤርትራ ዘይኮነ ክትብሉ ኢኹም ትኸውን እያ ብሓደ መዓልቲ በቲ ኤርትራውያን ክዕወቱ ከለዉ እታ ቀዳማይቲ ካብ ኣፍካን ካብ ኣእምሮኻ ትወፅእ ኤርትራዊ ሓውኻ ይዕወት ከም ዘሎ ክስማዓካ ክኽእል ኣለዎ ብዘየገድስ ናይ ኣሜሪካ ካምፓኒ ገለ ካምፓኒታት ካብ ኣሜሪካ ብጃፓን ዘለዎ ወይ ናብ ቻይና ዘለዎ ኣለዉ ከምኡ ንክኸውን ንቡር እዩ ጥራይ እዚ ነገር እዚ ከመይ ጌርና ናብ ዓድና ክንእትዎ እንታይ ክንገብር ንኽእል ኢልካ ምሕሳብን ምሕታትን ግቡ እዩ ሸለሊልና ክንሰግር ኣለና ማለት ኣይኮንኩን ርግፀኛ መብዛሕትኦም ኣብ ኤርትራ ክገብሩ እዮም ጥራይ እቲ መድረኽ ክስተኻኸል ኣለዎ so እንታይ ገይሩ ይብላ ኣሎ ሓደ ኤርትራዊ ትካል ኣብ ጅቡቲ ገዚፍ መኽዘን ወይ ከዓ ዌርሃውስ ክገብር ከም ዝኾነ ኣብ ዛምቢያ ድማ ሂልተን ሆቴል ሂልተን ዝበሃል ብራንድ ስለ ዝኾነ ወይ ፍራንቻይዝ ስለ ዝኾነ እቲ ህንፃ ሰሪሖም ናይ ሂልተን ሆቴል ብራንድ ወሲዶም ክገብሩ እዮም ዛምቢያን ተገይሸ ኣብዛ ሆቴል እዚኣ ክገይሸ ማለት እዩ ምክንያቱ ኣብ ናይ ኤርትራዊ ሆቴል ክገይሽ ደስ ስለ ዝብለኒ ኣብ ድሕሪ እጂ ክገይሽ ከለኹ ከም ቻለንጅ ኣብ ናይ ኤርትራውያን ሆቴላት ክኸይድ ክፍትን እየ as much as I can ምስቲ ናይ ኢንተርኔታት ድሌታት ዘለኒ ንዑታት ከማልእ ዝኽእል ኩነታት ተተረኺቡ ማለት እዩ my last trip was ሓንቲ ከይፈለጥ ካብ ኬንያ ኣብ ሓደ ናይ ራዲሰን ብላው ዝበሃል ሆቴል ነይረ okay it's okay but ናይ ኤርትራውያን ዘይምዃኑ ናይ ኤርትራውያን ሆቴላት ምህላዎም ሰማዕኩ ይሓር a little bit disappointed ኮይነ ምናልባት ኣብቲ ናይ
ሓንቲ ናይ ኤርትራ ሆቴል ኣጋጣሚ ክዘውር ከለኹ ኣብኡ ኸድና ምስ ኢንጂነር በረኸት ኣጋጣሚ ዋና ናይቲ ሆቴል ብግሩፕ እዮም ግን ሓደ ካብኣቶም ኢንጂነር በረኸት ኣብ ፀኒዕና ተራኺብና ከምዛ ኣብ ኤርትራ ንፋለጥ ዝነበርና ካልኣይ ድማ ዳዊት ሓጎስ ዝበሃል ድማ ቦምበር ናይቲ ማሕበረkom ናይ ኤርትራውያን ኣብ ኬንያ ንሱ ሒዝኒ መፅያው ኣብኡ ተላሊና ሰለስተና ኸ ናይ ቀደም ኣለምናይ ናይ ኣስመራ ዩኒቨርሲቲ ስለዝኾና ከምኡ የለን ዕላል ኣብ መንጎ እንታይ ኢልና እስከ ኢንጂነር በረኸት ኣታ ከምዚ ኢልና ክንዕለል ከለና እኮ ንኻልእ ሰብሲ ናይ 10 ዓመት ኣፍልጦ ዘለና ኢና ንመስል ኢሉ ትኽክል ብቐሊሉ ኤርትራውያን ኣብ ፅቡቕ ነገር ተረኺብካ ቀልጢፍካ ኢኻ ኣብ ካልእ ነገር ትኸይድ ከምዚ ናይ ቀደም ትፋለጥ ኢኻ ትመስል ዝኾነ ናብቲ ስቶሪ ክመልሰልኩም ንሱ እውን ሓደ ዓብይ ከናን ሆቴል ዝብል ግራንድ ከናን ሆቴል ዲያገለ ትበሃል ኣብ ኬንያ ኣላቶ ክትከዱ ከለኹም ኣብ ኡጋንዳ ከለኹ ዛራ ጋርደን ሆቴል ዝብል ኣብየ ነይረ very good I had a very good privilege ምስቲ ማናጀር ናይቲ ሆቴል ምሳቶ ሜሮን እውን ተራኺበ ነይረ I had a very good chat ምስኡ ኣብ ካልእ ግዜ ከምፃልኩም እየ ምስ ብዙሓት ዓበይቲ ክኢላታት ክራኸብን ዓበይቲ ኢንቨስተራት ክራኸብ ክኢለ ናብዛ ስቶሪ ክመልሰኩም ኩሉ ሓደ ንዓና ዓበይቲ ዓወታት ናይ ኤርትራውያን ክነግረኩም ስለ ዝደሊ እየ ኣብዚ ሕጂ ትሪእዎ ዘለኹም ትማሊ እስራናናና ዝበሃል ዘሎ ማለት እዩ ብኣስመራ ሆልዲንግ ዝበሃል ዝፅዋዕ ኩባንያ ወይ እውን ብልሙድ ስያሜ እንዳ ዓንሰባ ዝበሃሉ ማለት እዩ ዝበሃል እንፈልጦም ኣብ ዝተፈላለዩ ሃገራት ኣፍሪካ ንግዳዊ ምንቅስቃሳት ዘካይዱ ትካል ኣብ ጅቡቲ ዳሜር ጆንግ ኢንዳስትሪያዊ ዞባ ማለት እዩ ኣብቲ ፍሪ ዞን ዝበሃል ዘሎ ዝህነፅ ግዙፍ ናይ መግቢ መኽዘን ከምኡ እውን ኣብ ሉሳካ ዛምቢያ ክስራሕ ተወጢኑ ዘሎ ሂልተን ሉሳካ ኤርትራውያንሲ መኽርዒ ዝኾኑ ህዝቢ ለይርእይዎም ከመይ ገይሮም ተፀጊዖም ናብ ጅቡቲ መፅኦም ኣለዉ they are brilliant they are genius you know this is one of the best decision ኣነ ዝረኣኽቦ ስለምንታይ ናብ ኤርትራ ክትመፅእ ተኮይንካ መጀመርያ ነፀላ መንደቕ ክትከውን ኣለካ እዚኣቶም ዓበይቲ ካምፓኒታት እዮም ናብ ኤርትራ ክመፅኦም ምስቲ ኩነታት ምስ ተቐየረ ግን ካብ ጅቡቲ ንዓሰብ መፍ ክትገብር it's so simple so well done ናብ ዓድና ክመፁና ድዩ ትምኒትና ግን ቀስ በቐስ ይኹሉ እቲ ኩነታት ናይ ኤርትራ ክስተኻኸል ስለ ዘሎ ሰው ኢልካ ንዓታቶም ጥራይ ኣምፂኻ መልሓስካ ምውርዋር ኣይኮነን ንሳቶም ከም ሰብ ሃብቲ ወይ እውን ከም ቢዝነስስ ኣብ ቢዝነስ ራሽናል ዘለዎ እዮም ኢንቨስት ዝገብሩ እቲ ኢንቨስትመንት ናቶም ሲ ኢንቨስት ክትገብር ከላ ሪተርን ኦን ኢንቨስትመንት ክትረኽበሉ ኣብ ትኽእል ቦታ ኢኻ ኢንቨስት ትገብር እንድሕር ንሱ ዘይርዳእካ ኮይኑ ፕሊዝ ጀስት ቀስ ኢልካ ካልእ ተማሃር ኣብዚኣ ኣቕምኻ ይትመጣጠር ኣብ ዓዶም ክገብሩ መብዛሕትኦም ዝረኸብኮም ቁስል ኣለዎ ኣብ ዓዶም ክገብሩ ይደልዩ እዮም እቲ ኩነታት ናይ ዓድና ምስቲ ዘሎ ፀገማት ስለደይ ተሳለጠሎ እምበር ቁስል ኣለዎ እንታይ ሞ ባዕሎም ስቶም ኢንቨስተራት ሲ ከይተዛረብካዮ እንታይ ይብሉ እንታይ ሞ ኣብ ዓድና ዘይኮነልና ዳ ንጉሂር ይብሉኻ እንጂ ኣብ ዓድና ክኸውን እዩ እዚ ኣብ ካልእ ኣብዚ ቦታታት ተዓዊቶም ዘለዉ ኣብ ዓዶም ግዳ ክንደይናይ ክቐለሎም ይኽእል እቲ ኩነታት ኩሉ ኖርማል ተኮይኑ ስለዚ ኣገይን ነቲ ዓወታቶም ብፖለቲካ እናጠማዘዝና ኣይነባላሽዎ ኣለዉ These people are succeeding in a very complex world. ኣብ ከቢድ ዓለም ኣብ ቋንቋ ዘይዛረብሉ ኣብ ህዝቦም ባህሎም ዘይፈልጥ ምስ ክብርታቶም እውን ምስ ኩሉ ማሽ ዘይገብር ቦታ ኸይዶም ዝዕወቱ ዘለዉ ክብሪ ጥራይካ ክትብ ዘለካ ኣብ ዓዶም ግዳ ንምንታይ ቀሊል ክኸውን ዘይክእል ብዝኾነ ናይዚ ፕሮጀክት ዓወት ክንርኢ ከለና እቲ ፅሑፋት ኣብ ናሽናል ኢንተረስት ከይድኩም ኣንብቦ ከቢድ ዝኾነ ኢንቨስትመንታት እዮም ዝገብሩ ዘለዉ ኤርትራውያን ብኤርትራውያን ድማ ወትሩ ምስ ኮራዕና ኢና እቶም ኣብ ኡጋንዳ ዘለኹም ኣብ ዛምቢያ ዘለኹም ንኣብነት ኡጋንዳ ዘለኹም ስራሕ ተደይረኺብኩም ኣብ ዛምቢያ ምዚኣቶም ኮኔክት ግበሩ they always need ካብ ኩላቶም ዝሰማዕኩ ሓንቲ ነገር ክነግረኩም ኤርትራዊ ሰራሕተኛ ዝበለፀ ሰራሕተኛ እዩ ኣብ ኬንያ ዘለዉ ካምፓኒታት ኤርትራውን ተረኺቦም ዝበለፀ ሰራሕተኛ እዮም ዝቆፅሮ ኣብ ኡጋንዳ ዘለዉ ዝበለፀ ሰራሕተኛ ስቲል ኤርትራዊ እዮም ዝብሉ ስቕ ኢሉ ክሃድም ስለ ዝደሊ ክኸይድ ስለ ዝደሊ እምበር ኤርትራዊ ዝበለፀ ሰራሕተኛ ኣብ ኣጎላ ከምኡ ኣብ ጁባ ከምኡ ኤርትራዊ ዝበለፀ ሰራሕተኛ ስለ ዝብሉ ምስ ኤርትራውያን ኣሕዋትኩም ኮይንኩም ክትዓብዩ ተደሊኹም ኮንታክት ግበርዎም ናብኡ ኪዱ ኣነ እውን ጋብ ገለገለ እኳ ሰራሕተኛታት ደልየልና ዝበልውን ኣለዎ ካልእ ግዜ ከምፃልኩም እየ ንሎሚ ከይተዳለኹ ስለ ዝብላ ዘለኹ እየ ግዜ ከይዳትን እንድያ ናብ መን እየ ድጎይዱ ኣለኹ መሲልኩም እታ ቀንዲ ክሰግራ ዘይደሊ ዘለኹ ናይዚ ሓፍትና Vietnam Sincha World Beauties. I am the very first representative for my country, Eritrea, at Miss World competition, and it's such a beautiful pleasure to be able to represent my country, represent my sister, who I admire. Truly honored. As you can see, I am #1 on the People's Choice, not because we're the biggest nation, not because we have a lot of people, just because my country is very passionate about where I am. ገንዘብኩም ንእሽተይ ቆጥባ ብሎ
I don't want you to waste the money. Nabai directly I can ndmets yes can what ndali ina shum nakhtu idali again so we can be a So what I نتاكد لكم يزدلي كم تري وازل لكم سنيت so I'm an advocate for children with special needs education. جس لبا كابتن ملكعنا العلي عبل بيز اللوا I don't know نخل أنت نوز اللوا ذكر نسيكوز ناتن ويوناتن علامات أي سواء كونجن صباغان بالحن أوريدا بعالم فلوي نجرنديو بغل بنت وثيق قالوا ده ما deadly combination إليه اللغاني بحقق أتالي combination ونياتو صبغتي هاكم دما بلح سالساي دما صبغ لبزلوا زين سلستينسي أبزع جزء بحد ترغبن نجارات يكون كلتا كمان يتركبونها صبغتن بلحن وين ساعة تزركب سلزي سنيت has everything إيرتراوين دما كم تنسى بلوخ إلى وسيعته سلا إيرترا دما بتبوتاتي بلوخ إلى مسينات رادي كونس بينسي نبتور دي فرانس مسي لو ساسن بيدواو أبتحدون أبتين تاخت بلو ددرون أبتين إيطاليان بلجيم ون كلاب انترماشن مسي اللي تعويتي لهم سنيد دما كم خد قبرهم تخيل already شوك جرات مالا إن إحنا ولما ولنا قال دما كابير تراوين نمهاري بللو نا لب يمينكاو جن عندي إثيوبيا وسط يالج تنش كتمان يمياكل حزب يالات إرترا للجو يالاتن فكرنا عندنا تبالم فيت بتكبار أسايتالج دمسو أنا للجو أيستش تجنيالج anyway ኢትዮጵያውያን ታላሊኹም ቁርብ ደሓን ከይዶም ኣለዉ ይብልዎ ግን ነዛ ንእሽተ ኤርትራ ብናቶም ቁፅሪ ማለት እዩ ንእሽተ ህዝቢ ዘለዋ ኤርትራ እስከመየራ ንሜትን እስራን ዘለና ቀዲሞምና ይብልዎ ቁፅሪ ዘይኮነ ኳሊቲ እዩ እዚ ኤርትራ ኳሊቲ ህዝቢ ኣለዎም ኳሊቲ ህዝቢ ስለ ዝኾና ንሓፍትና ንሓውና ነቶም ቀዳሞትናትና ኩሉ ግዜ ኣብ ጎኖም ኮይና ኢና ንሕግዞም ልዕሊ ዓቕምና ድማ ልዕሊ ዓቕሞም ከም ዝነጥሩ ድማ ንገብሮም ከምኡ ክንገብሮም ከለና ጃህራ ዘለዎም ሰባት ከዓ ስለዘይብልና همبل زخونة تحتي لهم حجز نايت هزبهم زحتو مس هزبهم تنابيبهم زخدو نباندير هاجرومن تاريخ كبر نايت هاجروم زن سبارقو سبات كاسلو زلونا نعطاتهم كن حجز كلنا نفسنا هنا نحجز لنا سنيت نقدميت نابل كنا يلو مارس تبزغودة كم وترو أما عالتاوي أبديت كنا بكون كم فتنا let's go vote مقبار أترسو هاجري